ዝኸበርኩም ተኸታተልተይ ከመይ ቀኒኹም? እምበኣር ሎሚ ድማ ትዘናግዕሉን ትመሃሩሉን መደብ ሒዘልኩም መፂአ ኣለኹ። ምሳይ ክትጸንሑ ብኽብሪ ይዕድመኩም። ናይ ሎሚ ኣርእስተይ ዝኾነ ሰብ ምስ ተመገበ ቅድሚ 30 ደቂቕ ክገብሮም ዘይብሉ ሸሞንተ ነገራት ክሕብረኩም እየ። ሰሚዕኩም ክትጥቀምሉ ተስፋ ይገብር። ዘገርም ነገር ሎሚ ንሪኦ መብዛሕትና ብዘይ ምፍላጥ ብብዝሒ ንጋገዩ ኮይኑ ኣብ መግቢ ናይ ምሕቃቕ ስርዓትና ከቢድ ጸገም ዘስዕቡን ናይ ከብዲ መንፋሕትን ድርቀትን ምስ ዝጋደድ ድማ ንሕማቕ ናይ ጥዕና ጸገም ዘቃልዑ እዮም። ናይ መግቢ ምጥሓን ስርዓት ዳይጀስቲቭ ሲስተም ብሓፈሽኡ ኣብ ጥዕናና ዓብዪ ጽልዋ ዘለዎ ክኸውን እንከሎ ናይ መግቢ ምሕቃቕ ስርዓትን ዝተሰርዐ ተኽለ ሰውነትን ጥዕናን ዓቢ ግደ ኣለዎ። ድሕሪ መግቢ ምብላዕና ኣካላትና ዝበላዕናዮ ንኽጥሕኖ መታን ኩነታት ጥጡሓት ክኾኑሉ ስለ ዘለዎም ብዘይ ምፍላጥና ሽዑ ንገብሮም ቀለልቲ ዝመስሉ ተግባራት ግን ነቲ መስርሕ ብምትዕንቓፍ ኣብ ጥዕናና ዓቢ ሃስያ እዮም ዘስዕብልና። ብዝኾነ ሕጂ ድሕሪ መግቢ ምብላዕና ሽዑ ንሽዑን ፍጹም ክንገብሮም ዘይብልና ሸሞንተ ነገራት ክሕብረኩም እየ። ምሳይ ጽንሑ። ቀዳማይ ሻሂ ምስታይ። እዚ መቸም ካብቶም ልሙዳትን ብዙሓት ድማ ኣብ መዓልታዊ ህይወቶም መግቢ ምስ ተመገቡ ዝገብርዎ ቀዳማይ ነገር እዩ። ድሕሪ ምብላዕና ሽዑ ንሽዑ ሻሂ ምስታይ ዘሐጉስን ወላ ሓደ ሳዕቤን ዘይብሉ እኳ ተመሰለ፣ ግና ናቱ ዝኸኣለ ሳዕቤን ከም ዘለዎ ምፍላጥ ግን የድሊ። ኣብዚ ቀረባ ግዜ ኣብ ኣሜሪካ ኣብ ክሊኒካል ኒውትሪሽን ጋዜጣ ዝወፀ ሓደ መጽናዕቲ ከም ዘረጋገጾ ድሕሪ መግቢ ሻሂ ንምስታይ እንተወሓደ 1 ሰዓት ምጽናሕ የድሊ። ሻሂ ብተፈጥሮኡ ኣካላትና ካብቲ ዝተመገብናዮ እኹል ሓፂን ወይ ከዓ ኣይረን ንኸይረኽቡ እዩ ዝገብሮም። ኣካላትና መግቢ ኣብ ዝጥሕነሉ ግዜ ኣድለይቲ ዝኾኑ ማዕድናትን ሚነራላትን እናፈላለየ ናብ ዝግብኦ ቦታ ዘብጽሕ ክኸውን እንከሎ ድሕሪ መግቢ ኣብ ዘለዉ 30 ደቃይቕ ውሽጢ ሻሂ እንተሰቲኹም ግን ኣይረን ዝበሃል ማዕድን ናይ ምርካብ ዕድልኩም ብ87 ሚእታዊት እዩ ዝንኪ። እዚ ድማ ኣብ ከይዲ ኣኒምያ ዝበሃልን ሕፅረት ኣይረን ስዒቡ ዝመጽእ ናይ ጥዕና ምዝባዕ የቃልዓኩም። ናይ ኣይረን ሕፅረት እንተለኩም ድማ ጽግያት ምዝባዕ፣ ተደጋጋሚ ሕማም ርእሲ፣ ጽሩሩ ምባልን ድኻምን ኩሉ ግዜ ኣይፍለየኩምን። ስለዚ ካብዚ ኩሉ ጸገማት ንምርሓቕ ድሕሪ መግቢ ኣብ ዘሎ 30 ደቃይቕ ሻሂ ካብ ምስታይ ምርሓቕ። ካልኣይ ፍረታት ምብላዕ። እዚ ድማ ብልምዲ ጥዑይ ዝመስልን ዝበዝሐ ሰብ ድሕሪ መግቢ ዘዘውትሮ እኳ እንተኾነ መግቢ ምስ በላዕኩም ሽዑ ንሽዑ ንፍረታት ምብላዕ ግን ግቡእ ኣይኮነን። ነዚ ድማ ዝተፈላለየ ምኽንያታት ዘለዎ እኳ እንተኾነ እቲ ቀንዲ ግን ፍረታትን ካልኦት መግብታትን ኣብ ስርዓተ መግቢ ምሕቃቕ ዘለዎም ናይ ምጽናሕ ግዜ ዝተፈላለየ ምዃኑ እዩ። ፍረታት ካብ ካልኦት ዝኾነ ይኹን መግብታት ብቕልጡፍ ምሕቃቕን ምውህሃድን ይኽእሉ። መግቢ በሊዕኩም ምስ ወዳእኩም ድሕሪ ቁሩብ ደቃይቕ ፍረታት ተበሊዕኩም ኣብ ውሽጢ ከብድኹም እቶም ፍረታት ኣብ ልዕሊ እቶም ቀንዲ መግብታት ኮይኖም ተርኦም ክጽበዩ ይግደዱ። ኣብዚ ናይ ምጽናሕ ግዜ ድማ እቶም ፍረታት ብቕልጡፍ ብምብቃልን ምጥጃእን ይጅምሩ። እዚ ኣብ ዝኾነሉ ግዜ ድማ እቶም ፍረታት ኣብ ከብድኹም ብዝሕ ዝበለ ጋዝ ስለ ዝፈጥሩ መንፋሕቲ ከብድን ቅርጸትን የጋጥመኩም። ብተወሳኺ ድማ ሓደ ሓደ ፍረታት ሽዑ ንሽዑን ምስ መግቢ ምስ ዝሕወሱ ዓቐን ሽኮር ኣብ ደም ክብ ከብልዎ ስለ ዝኽእሉ ብመንጽር ጥዕና ዝምከር ኣይኮነን። ስለዚ ነዚ ጸገማት እዚ ንምክልኻል ፍረታት ክትበልዑ ተኾይንኩም ቅድሚ ምምጋብኩም ወይ ምስ ተመገብኩም ድማ ብውሕዱ ካብ 1 ክሳብ 2 ሰዓት ክትጸንሑ ኣለኩም። ሳልሳይ ምድቃስ። ድሕሪ መግቢ ምድቃስ ወይ እውን ጎቦ ምኻን ካልእ ልሙድ ዝኾነ ግን ንጥዕና ድማ ብጣዕሚ ጎዳኢ እዩ። ድሕሪ ምብላዕኩም ተደቂስኩም መግቢ ናይ ምሕቃቕ ስርዓትኩም ስለ ዝመዛበል ዝተፈላለየ ኤንዛይማትን መግቢ ዘሕቅቑ ናይ ጭጎራና ኣሲዳት ካብቲ ክኸድዎ ዝግብኦም ብኣንጻር መገዲ ምኻድ ይጅምሩ። እዞም ኣሲዳት ንላዕሊ ምስ ዝምለሱ ድማ መግቢ ዘመሓላልፍ ቱቦ ኢሶፋጎስ ብምህሳይ ቃሓር ወይ ድማ ኣብ ከባቢ ኣፍ ልብኹም ናይ ምፍሓቕን ምቅጻልን ስምዒት ከም ዝፈጥር ይገብሩ። ኣብ መስርሕ ድማ በሊዕኩም ሽዑ ምድቃስ ምስ ተደጋግምዎ ክብድ ዝበለ ቁስሊ ኣብ ኣፍ ደገ ጨጎራን ኣብ መግቢ መመላለሲ ቱቦታትን ብልምዲ ሕማም ጨጎራ ንብሎ ናይ ጥዕና ጸገም ትቃልዑ። ብዝተፈላለየ ምኽንያት እኳ ክንድቅስ ተተገደድና በሊዕኩም ግድነት ክትድቅሱ እንተ ደኣ ኣለኩም ካብ ብየማናይ ብጸጋማይ ጎንኹም እንተኾነ ይሓይሽ። ራብዓይ ምሕጻብ ነብሲ። ድሕሪ መግቢ ሽዑ ንሽዑን ብፍጹም ክግበሩ ካብ ዘይብሎም ነገራት ቀጺልና ንሪኦ ምሕጻብ ነብሲ እዩ። መግቢ በሊዕኩም ምስ ወዳእኩም ቅድሚ ናብ ሻወር ምኻድኩም ካብ 30 ክሳብ 40 ደቃይቕ ምጽናሕ ኣለኩም። መግቢ ብግቡእ ንክሓቅቕን ንክወሃሃድን ብዙሕ ሓይልን ብዙሕ ናይ ደም ዝውውርን እዩ ዘድልዮ። ነብስኹም ምሕጻብ ምስ ጀመርኩም ናይ ነብስኹም ሙቐት ሚዛን ንምሕላው ደምኩም ናብ ቆርበትኩም ብምኻድ ዘየድሊ ሙቐት ንምእላይ ስለ ዝፍትን ናይ መግቢ ምሕቃቕ ስርዓትኩም ንምፍጻም ድማ እኹል ደም ኣይረክብን። እዚ ድማ ናይ መግቢ ምሕቃቕ ስርዓትኩም ብምምዝባል ካብ ልሙድ ግዜ ከም ዝድንጒ ይገብሮ። ስለዚ ግድነት ተሓጺብኩም ክትወጹ እንተተገዲድኩም ካብ ብውዑይ ብዝሑል ማይ እንተተሓጸብኩም ይሓይሽ። ሓምሻይ፣ ዝሑል ማይ ምስታይ። መግቢ ናይ ምሕቃቕ ስርዓትኩም ቅልጡፍ ንኽኸውን ዝበላዕኩሞ መግቢ ብስርዓት ንኽደቅቕ ካብ ዘድልዩ ነገራት ምዕሩይ ሙቐት ኣካላት እዩ። ምስ መግቢ ወይ ድማ ሽዑን ሽዑን ዝሑል ማይ ምስታይ እዚ ኣድላዪ ናይ ሙቐት መጠን የመዛብሎ እዩ። ዝሑል ማይ ሽዑን ሽዑን ምስ ትሰትዩ ምስ መግቢ ምስ ዝሕወስ ብፍላይ ዘየድልዩ ስብሕታት ብምትራር ብቐሊሉ ከም ዘይሓቅቕ ይገብሮ። ድሕሪ መግቢ ዝውሰድ ዝሑል ማይ ዘየድልዩ ስብሕታት ካብ ምትራር ሓሊፉ ኣካላትና መግቢ ንምሕቃቕ ዝጠቕሞ ዝነበረ ሓይሊ ብምጥፋእ ነቲ ማይ ሙቐት ንምስትኽኻል ከም ዝጽመድ ይገብሮ። ስለዚ ግድነት ዝሑል ማይ ምስታይ እንተለኩም ምስ በላዕኩም ብውሑድ እውን 30 ደቂቕ ምጽናሕኩም ኣረጋግጹ። ሻድሻይ፣ ምሕጻብ ስኒ። እዚ ቅድሚ ሕጂ ብዙሕ ዘካትዕ ጉዳይ እኳ ተኾነ፣ ሕጂ ግን ሰብ ሞያ ድሕሪ መግቢ ሽዑን ንሽዑን ስኒ ምሕጻብ ካብ ጥቕሙ ጉድኣቱ ከም ዝበዝሕ እንዳተሰማምዑ መጺኦም እዮም። ብዙሓት ሰባት ኣብ ኣፎም ዝተረፈ መግቢ ንምጽራይን ናይ ኣፎም ሽታ ምቕያርን ልክዕ ምስ በልዑ ሽዑ ናብ ስኒ ምሕጻብ ይኣትዉ። ድሕሪ ምብላዕኩም ዝተፈላለዩ ኣሲዳት ኣብ ኣፍኩም ክህልዉ እንከለዉ፣ በዞም ኣሲዳት ዝለሓጹ ላዕላይ ናይ ስንኹም ክፍሊ ናብቲ ናይ ቀደሙ ድልዳለ ንኽምለስ ዝተወሰኑ ደቓይቕ ኣድልዮ። ስለዚ ነዚ ዕድል ከይሃብኩም ስንኹም ኣብ ውሽጢ 30 ደቓይቕ ተሓጽቡ ተደኣ ኮይንኩም፣ ኣብቲ ምሕጸብ ስኒ ዘሎ ሳሙና ዘሎ ኬሚካልን ናይቲ ብራሽ ሓይልን ተደማሚሩ ናይ ስንኹም ምፍኳስን ምጉድጋድን ምቅላዕ ይውስኽ። ስለዚ ካብዚ ንምድሓን ስንኹም ትሕጸብዎ ምስ በላዕኩም ድሕሪ 30 ደቂቕ ምዃኑ ኣረጋግጹ። ሻብዓይ፣ ምትካኽ። መብዛሕትኦም ናይ ምትካኽ ወልፊ ዘለዎም ሰባት መግቢ ምስ በልዑ ወይ ድማ ከብዶም ምስ መልኡ ናይ ምትካኽ ድሌቶም ከም ዝዓቢ ይፍለጥ። ብርግጽ ምትካኽ ብጣዕሚ ጎዳእን ሕማቕን ከም ምዃኑ ጽቡቕ ናይ ምትካኽ ሰዓት እኳ ተዘይብሉ፣ ሽዑ ንሽዑን ድሕሪ መግቢ ምትካኽ ግን ካብ ኩሉ ግዜ ንላዕሊ ሕማቕ እዩ። ሓደ ሓደ መጽናዕትታት ከም ዝሕብርዎ ድማ ድሕሪ ምምጋብ ምትካኽ ሓንቲ ሽጋራ ከም 10 ሽጋራ ናይ ምጉዳእ ሓይሊ ከም ዘለዋ ይሕብሩ። ሽጋራ መግቢ ናይ ምሕቃቕ ስርዓትና ብዝለዓለ ሓይሊ ኣብ ዝሰርሓሉ ግዜ ምስ ነትክኽ ኣብ ውሽጡ ዝርከብ ኒኮቲን ዝተባህለ ንጥረ ነገር ብቕልጡፍን ብዝበዝሐን ናብ ሙሉእ ኣካላትና ከም ዝበጽሕ ይኸውን። ተደጋጋሚ መጽናዕትታት ከም ዝሕብርዎ ድሕሪ መግቢ ኣብ ዘለዉ 30 ደቓይቕ ሽጋራ ምትካኽ ናይ መዓንጣን ሳንቡእን ካንሰር ናይ ምቅላዕ ዕድልና ብብዙሕ ዕጽፍታት ከም ዝዓቢ ይኸውን። ሻምናይ፣ ምንቅስቓስ ኣካላት። ብዙሓት ሰባት ምስ በልዑ ሽዑ ንሽዑን ብእግሪ ምጉዓዝ ወይ ካልእ ምንቅስቓስ ምግባር ናይ ምሕቃቕ ስርዓትና ከም ዘቀላጥፍዎ ይግምቱ። እዚ ብርግጽ ብዝተወሰነ መልክዑ ክርድኣና ቀሊል እኳ ተኾነ፣ ብትኽክል ድሕሪ መግቢ ምንቅስቓስ ቅድሚ ምግባርና ክንደይ ክንጸንሕ ኣለና፣ ከምኡ ድማ ኣየኖት ዓይነት ምንቅስቓስ እዮም ዝፍቀዱ ዝብል ሓሳብ ብዙሕ መከራኸሪ እዩ። ድሕሪ መግቢ ኣብ ዘለዉ 30 ደቓይቕ ዝበላዕናዮ መግቢ ኣካላትና ብግቡእ ፕሮሰስ ስጋዕ ዝገብሮ እቲ ዝበለጸን ዝሓሸን ትኽ ኢልካ ኮፍ ምባል ወይ ትኽ ኢልካ ደው ምባል ጥራይ እዩ። ድሕሪ መግቢ ኣብ ዘለዉ 30 ደቓይቕ ዝግበር ዝኾነ ይኹን ምንቅስቓስ ናይ መግቢ ምሕቃቕ ስርዓት ብምህዋኽ ንመንፋሕቲ ከብድን ኣቐድም ኣቢልና ዝረኣናዮ ናይ ጨጎራ ሕማምን ንምቅላዕ ዕድል ይህቦ። ብርግጽ ምስ በላዕኩም ንስራሕ ምምላስ ዘድልየሉ ኩነታት እኳ እንተሎ፣ ግን ዋላ ኣብ ቦታ ስራሕኩም ብዝተኻእለኩም መጠን ትኽ ኢልኩም ኮፍ ክትብሉ ፈትኑ። ዝኾነ ኣካላዊ ምንቅስቓስ ወይ ስፖርት ንምስራሕ ግን ካብቲ ዝበላዕኩምሉ ግዜ ካብ 1 ክሳብ 2 ሰዓት ምጽናሕ እዩ። እምበኣር ዝኸበርኩም ተኸታተልቲ መደበይ፣ ምሳይ ስለ ዝጸናሕኩም እንዳመስገንኩ፣ ተማሂርኩምን ተዘናጊዕኩምን ክትኮኑ ተስፋ ይገብር። ንሎሚ ኣብዚ ወዲኤ ኣለኹ። ኣብዚ ቻነል ሓደሽቲ ዝኾንኩም ሳብስክራይብ ክትገብሩ፣ ነዛ ቪድዮ ተፈቲኹምዋ እውን ላይክ ክትገብሩ ብትሕትና ይዕድመኩም። ዝኾነ ሓሳብ ተለኩም እውን ኣብ ኮመንት ጸሓፉለይ። ትደልይዎ ዓይነት ኣርእስቲ እንተሎ እውን ክትሓቱኒ ትኽእሉ ኢኹም። ክሳብ ኣብታ ካልኣይቲ ቪድዮ ንራኸብ፣ ሰላም ቅነ።